سلام كما يتخونوا تخاطلتي بيلن ميديا لومي تخونكم لنا زمرصنا صبغت فيلم فيديو حيزنا لكم متينا لونا كم تفوتوا وربطنياتاتنا ابزا channel حدش شي زغونكم دما سبسكرايب ورو اصالي متان تكاتاتلنا لايك كومنت شير دما ايترسعوا ازينا دما نمسكن نام جمار مدبنا نقطو لومي خنريا زمرصنايا اب 2002 زفريت لايك مايكس تسميت صبغت فيلم كتكوني فلما قجمر كلا كالفين كامبريدج تباهله اب معبي زختمات فاسكيت እና ተጻውት ኮለያት ጅምር ካልቪን በጣም ዝፎቶ ማርፍን ሬጅንስ ባህሉ ይዕሩኻለው እዞም ቆልዑ ድሕርት ሙርቶም ስርዖን ዘፍቅሮን ጾታ ባስኬትቦል ምጽዋት ይዝ ነበር ከማሙሎም ሓደ ንግሆ ባስኬትቦል እና ተጻውት ኮሎ በኦክስ ዝምራሕና ይዕሩኽ ጉጅለ ናብ ካልቪን በመምጻ ኦክስ ኃይል ብዝሞልኦ ጾታ ባስኬትቦል ንኽጋጥሙ ይሓቶ ካልቪን ድማ بحسب ناي أوكس تسامعو صوتو ميجمرو دحر مجمار صوتا كالفين حانتو قولو كاقوتو أي كال ات مخنيات دما كاب كالفين لعل أوكس أزيو بقلبتن بعد من يبل سلزنبري كاون دحر أوكس أب صوتا سلزتعوته مخنيات بمبار ناي كالفين كدان تقديمو أب كدمة مهارو كدان كالفين كدرو بزي مخنيات دما كالفين بتعم تقطع نستعذب دايركتور بيت مرتي ستون بيتلمان نز نجر زداغماي نخي قبرو أتنكيقون معيدن سرلو كالفين أفتام شتيا حدا عبقتم باسكتبول صوتا زرايل بوتا قيدو صوتا نمرأي زعتون زنبور تعذبتي كاراميلا يشتلم نبرا صوتا تزازيمو كلو سب نابغوزو أبزغورو لساعات ويغار رستبهالي حدا عبن فلوتون هاسلتاني وچي نابغوزو اناخد خلو كالفين ناغوي ناو صعب نابو مغرب دما كاراميلا خغزالو حاتطو ويغر دما كاراميلا خمزيل اللي حبور انت خونغن ابسرح زلوتو هن تمسيتو $100 كم هي ابركتل كالفينغن كقبولاي مرت بتمغنيات كاراميلا شطلو زلو مغنيات ገንዘብ ንምርካብ ዘይኮነ አታውዩን ምዕበይ ዘፍታማትን ኩቱር ፍቅሪ ባስኬትቦልን ስለዘሎ ምዃኑ ገለጸሉ ወይገር ድማ ብጽቦ ተግባራት ካልቪን ስለስተሐጎሰን ዝተገረመን ኣብ ቀረባ ጊዜን ዝግበር ናይ ዋንጫ ጾታ ባስኬትቦል 400 ትኬት ክህቦ ምዃኑ ቃልኣተወሉ ካልቪን ድማ በጣዕሚ ስለስተሐጎሰን ህዝብ ስራት ዝሒዙ ናብ ይዕርኽቱ ኸይድ ወይገር ብልብ ኣመስጊኑ እና ተሰናበቱ ጎየ ድማ ካሉ መዓልቲ كلت أزيم زفاقرو هتان زي بلوم سبعين سبيتن سب حدر زعبيو قلعان موسى نافت معبيه هتانات متيوم نزز رأي كلبين نعي كوزدن إياميلو بتعمي ترسد انتقونا قل نصوم زلاليو قلعا أزيو هتان زخونة سلازنا برا بتقوم باز مغنيات زي كلبين أزيو يحرق كاون دحر هذا هو ميدان أبز قرلو ساعات نحجز كدان كاب قبر سناي متى أبتكيزتي كلبين حنتي ጫማ ይረክብ ነታ አላይት ህፃናት ሞግዚት እዚ ጫማ ከበይ መጽኢሉ ምስሓተታ ካብ ሓደ ፍሉጥ ናይ ባስኬትቦል ተጻዋታይ ምዃኑ ሓበረቱ እዚ ንስ ነገራቶ ካልቪን ደንገርግር ብሎ ነቲ ናይታ ጫማ ሶል እናገላበጠ እናኸፈተን ውሽጡ ምስ ረኣዩ ድማ ማይክል ጆርዳን ዝብል ነበሮ እቲ ህፃን ካብ ጆርዳን መጽኢሉ ብጣዕሚ ይድሰትን ይሕጎስን ነበር በዚ ጉዳይ ዝተገሪሙ እናረኣየ ከሎ ኩሉ ዝብሎ ዝነበረ بعل أوكس ملؤ بملؤ يسمعوا وصل زنبرو نابو بمتع نتجمع يقبلوا نتجمع وسيدو دما نلعلي ورويرو أب جمدنا إلكتريك يسقلوا أب تجمد تدمتيمو دما كوفي بل نمشتو ما يهرم سلزنبري أفت ساعات دما كل سبدك يسونبر كالفينغن بتجمع يحسب تكاسون أبيون نبر نغلط يوم عرقتو أتنسي دما نتاجمع أوريدهم كوزدوا كم زلوهم نقرو بذا حسب تسامعهم دقوتو أبت تقاجمع تسقيل وزن برا إلكتريك جمد زلا قرب كالفين كديب جمر نابل على وجه دما أبت تقع إلكتريك كتقع جمر يدو سديدو دما نتا إلكتريك مستنكفا قبل علي حوي قور جمر إلكتريك كونتاكت غيرو بمجاون كالفين بحقوق ناب مريت دربيو كالفين كن كينيو سمبادة زخانة قرأت قبل عليو أي وردن أبكال أوان حدا معلتي صوتا باسكتبول يهلمهم سلست يوم قلعو
ጾታ ንምዕዛብ ናፍቲ ጾታ ዝካየደሉ ቦታ ይኣትውሞ ነቲ ጾታ ዝመርሕ ዝነበረ ኣብ ማእከል ሜዳ ብምእታው ናይ ዕጫ ወረቐት ከም ዝወድቕ ተዛረበ በቲ ዕጫ ዝተዓወተ ሰብ ድማ ምስ ትሬሲ ኣብ ሜዳ ንደቂቕ ጾታ ባስኬት ንኽጻወት ከም ዝፍቀደሉ ይዛረብ ዕጫ ወሪቑ ካልቪን ሒዝዎ ንዝነበረ ቲኬት ምስቲ ዝወረቐ ዕጫ ሓደ ይኸውን እሞ ካልቪን ሓጎሱ ክቆጻጸር ስለ ዘይከኣለ ምእማኑ ሰኣነ ዓዊሉ ድማ ናይታ ዕጫ ንሱ ዕዉት ምዃኑ ብብርቱዕ ድምፂ ጨደረ ኣብዚ ሰዓት እዚ ኸኣ በዓል ኦክስ ኣብ ጎኑ ኮፍ ኢሎም ይረኣዩ ነበሩ ብድሕሪ እዚ ነቲ ካልቪን ሒዝዎ ዝነበረ ቲኬት ንኽሕድግዎ ይቃለሱ ነበሩ ካልቪን ካብዚ ነገር ዝኸምልጥ ሓደ ሜላ ሓሰበ ብድሕሪኦም ዝኾነ ሰብ ይመጽእ ከም ዘሎ ምልክት ይነግሮም እሞ ተገምጢሎም ክጥምቱ ቲኬት ሒዙ ኣምሊጡ ናብ ማእኸል ሜዳ ይኣቱ ትሬሲ ድማ ኣብኡ ጸኒዑ ሰላም ብሎ ተላለዮ ጸወታ ድማ ተጀመረ ካልቪን ድማ ብምእማኑ ብዘጸግም መገዲ ብዙሕ ጎል ክእቱ ኸኣለ ትሬሲ ጸወታ ቐጸለ ካልቪን ድማ ጎል ደጋግመ ኣዝዩ ዝገርም ጎላት ትሬሲ ኣዝዩ ተገሪሙ ብኣድናቖት ክጥምቶ ፈዘዘ ኣብቲ ሜዳ ዘለዉ ተዓዘብቲ እውን ብምልኦም እናጠቕዑን ካልቪን ክድግፎ ጀመሩ ኣብ ዝቐጸለ መዓልቲ ኣብቲ ግዜ ጸወታ ንካልቪን ኣሰልጣኒኡ ዝነበረ ናብቲ መዕቆቢ ህፃናት ብምኻድ ካልቪን ቁርብ ግዜ ምስኦም ክኸውን በኣድቨርታይዝመንት ንኽሰርሓሎም ንዳይሬክተር ቤት ትምህርቲ ሓተቶ ዳይሬክተሩ ግን ፍቓደኛ ኣይነበረን እንተኾነ ግን ቁርብ ገንዘብ ምስ ሃብዎ ብሓሳቦም ተሰማምዑ የዕሩኽ ካልቪን ድማ ክሳብ ደገ ኣሳለይዎ ኣፋነውዎ ኣብቲ ሰዓት ግና ሓደ ምስጢር ይነግሮም ነበረ ናይ ዝኹሉ ሓይልን ምስጢርን እቲ ዝተኸድኖ ጫማ ምዃኑ ነግሮም እዚ ምስጢር እዚ ግን ንዝኾነ ሰብ ንኸይነግሩ ኣጠንቂቑ ተዛረቡ ካልቪን ክዳውንቱ ኣብ ቦርሳ ሒዙ ናብቲ ባስኬትቦል ክለብ ይኸይድ ኣብኡ ጸኒሑ ድማ ንኩሎም ኣባላት እቲ ክለብ ይላልዩ ብድሕሪ እዚ ኣሰልጣኒ እቲ ክለብ ንካልቪን መጺኡ ሓደሽ ጫማ ሙሉእ ዕጥቅን ይህቡ እዚ ዝረኣየ ካልቪን ኣዝዩ ይስምበድ ሓደስቲ ጫማ ከምዚ የድልዮ ናይ ባዕሉ ጫማ ከም ዘለዎን ይዛረብ እንተኾነ ግን ኣሰልጣኒ ንኣድቨርታይዝ ክሰርሓሎም እምበር ንኽፃወተሎም ከም ዘይኮነ እቲ ጫማ ድማ ንኽለብሶ ትእዛዝ ሃቦ ካልቪን ድማ ዝገብሮ ነገር ከምዚ የለ ፈሊጡን ዝተባህሎ ገበረ ድሕሪ ቁርብ ደቂቕ ተፃወቲ ናብ ግጥም ሜዳ የምርሑ ካልቪን እውን ምስኦም ነበረ እዚ ጸወታ ፍርቂ ፍጻሜ ነይሩ ናይ ካልቪን ጋንታ ብብዙሕ ጎል ይምርሑ ነበሩ ኣሰልጣኒ እንታይ ክገብር ከም ዝኽእል ፍጹም ክፈልጥ ኣይከኣለን ኩሉ ነገር ጠፊኦ ሕሱስ ኢልዎ ነበረ ካልቪን ድማ ምፁዕ ዓዋቢሉ ኣነ ሓደ ሓሳብ ኣሎ ንበሎም እንታይ ምስ በልዎ ኣነ ናብ ጸወታ ክኣቱ እሞ ብጸወታ ድማ ከም ንዕወት ክንገብር ይብሎም ንሰሙን ብሓሳቡ ተሰማምዑ ሓደ ነገር ትዝ ይብሎም ንሱ ድማ እቲ ኣሰልጣኒ ዝሃቦ ጫማ ወዲዩ ከም ዘሎ ዘከረ ሰንቢዱ ድማ ንኣሰልጣኒኡ ኣፍቂዱ ናብ መቐየር ክዳን ኣትዩ ጫምኡ ቀይሩ ናብቲ ጸወታ ተመለሰ ናብቲ ጸወታ ኣትዩ ድማ ብዙሕ ሸቶታት ብምቕጻር ጋንትኡ ክትዕወት ይገብራ ብጣዕሚ ድማ ተሓጐሱ ኩሎም ኣባላት እታ ጋንታ ድማ ብኽእለት ካልቪን ስለ ዝተደነቑ ኣባል እታ ጋንታ ክኸውን ድማ ኣፈረሙ እዚ ጉዳይ እዚ ብኹሉ ማዕኸናት ዜና መዛረቢን ዓብ ሸፈነን ሒዙ ነይሩ ንጽባሒቱ ሓደ መንእሰይ ናብኡ ናፍቲ መዕበይ ዘኸተማት ብምምጻእ በዓል ኦክስ ካሃርሞ ይመፁ ከም ዘለዉ ንሱ ግን ኣብ ጎኑ ኮይኑ ከም ዝድግፎ ቃል ኣተወሉ እሞ ገዲፍዎ ይኸይድ ድሕሪ ቁብሮ መዓልቲ እታ ጋንታ ናይ ዋንጫ ጸወታ ስለ ዝነበራ ናብ ካልእ ዓዲ እውን ስለ እትኸይድ ዝነበረት ንካልቪን ሒዛቶ ጌሾት ኣብቲ ዓዲ ምስ ኣተው ካልቪን ምስ ትሬሲን መዕረፊ ክፍሊ ኣብ ሓደ በጽሑ ምሸት ምስ ኮነ ትሬሲን ናብ ሕጺቱ ከም ዝኸይድ ነገሮ ካልቪን ድማ ዝኾነ ነገር ክጥቀም ዝደልዮ ነገር ክገብር ሓበሮ እዚ ኢልዎ ድማ ናብ ሕጺቱ ኸይደ ፍርቅለይቲ ምስ ሓለፈ ትሬሲን ሕጺቱ ሒዙ ናብ መዕረፊ ገዛ ይመጽእ እንተኾነ ካልቪን ምስ ሕጺቱ ይመጽእ ስለ ዘይመሰሎ ነቲ ገዛ በታቲኖም ፋሕፋሕ ቢልዎን ነበረ ብዙሕ ምግቢ በሊዑ ከቢድዎ ድማ ስለ ዝነበረ ዝተበታተነ ገዛ ድሕሪ ምርኣይ ትሬሲ ምስ ሕጺቱ ነፋስ ንኽወስድ ሕጺቱ ሓሳብ ተምጻሉ እሞ ናብ ደገ ገጾም ይወፁ ኣብቲ ሰዓት እቲ ትሬሲን ሕጺቱ ሒዝዋ
حدر مدب سل زنبرو بتزقات من بتعمي تقطع تريس نحتيتو أفاني دما نام مدك أسيوم تملسه ساعات كأسل زأخذ دما دقسو كالفين قديمو دق أسل زوصدو ببرتو دمص دما يحرنق سل زنبره تريسين دقاس أبيو كعرف دما يكال نصبحيتو أسلطان كلب تريسين كالفين تمال أمسيوم كم زنبرو فلتا كال أوان كومو عينت نجر نخيقبرو متنقطعو صوتات جميرو كالفين زدنق كل أمزقبه أنصار غانتو دما كعصو مزحزوا بفلي طبب ان حدقه شوتوتات دغاغمه نانصار غانتو دما حمام رسخون صوات كلو صوتا دما بعو تزازمه بزي دما كالفين كابغانتو بزح ገንዘብ ተሸለመ ነዝ ነገር ሰምዓ ብዙሓት ማእኽናት ዜና ድማ ነዝ ታሪኽ ክስንዳ ተጓያ ካልቪን ዝተሸለመ ገንዘብ ንምዕበይ ዘኽተማት ዝኾና ብዙሓት ብሽክለታታት ዓዲጉ ኣበርከተ ብድሕሪዝ ድማ ታጋንታ ብዙሕ ዋናጭ ዓትር ጀመረት ካልቪን ድማ ናይ ባስኬትቦል ንጉስ እናተባህለ ኣስማቱ ሰማይ ዓረገ ሓደ መዓልቲ ግዜ ምሸት ካልቪን ዓርኩ ይዕሎ ኣብ ግዜ ጸወታ አንጻር መጋጥምቶም ኃይል ክጥቀሙ ኣብ ዝጅምርሉ እንታይ ክፍጠር ከም ዝኽእል ሓሳቡ እናዓለሎ ኣብቲ ሰዓት ኣብ ጎኖም ዝነበረ ኦክስ ተንሲኡ ናይ ካልቪን ጫማ ከውጻሉ ይቃለስ ነበር ኣብ ዝሓለፈ ግዜ ዝኾነ ምዘጋጥሙ ኣብ ጎኑ ደው ኢሉ ከም ዝከላኸለሉ ቃል ዝኣተወሉ ድምፂ ናይ ካልቪን ሰሚዑ ብጉያ መፅዩ የጋላግሎ ንኦክስ ድማ ኣትሪሩ የጠንቆ ካልእ እዋንዩ ጸወታ ይቃረብ ኣብ ዝነበረሉ ካልቪን ትሬሲን በሓደ ንኽሓድሩ ናብ መዕረፊኦም ይኸዱ ካልቪን እንተ ደቂሱ ግን ብጣዕሚ ስለ ዝሕርነኽ ናይ መደቀሲ ኸኒና ዓዲጉ ጉዕዞኦም ቀጸሉ ኣብ ጉዕዞኦም ከለዉ ድማ ትሬሲን ብዛዕባ ታሪኽ ህይወቱን ካልቪን ዕላል ጀመሩ ንወላዲኡ ድማ ብፍጹም ከም ዘይፈልጦ ይዕሎ ነበር ካልቪን እውን ቤተሰብ ከም ዘይብሉ ናቱ ታሪኽ እናዓለሎ ትሬሲን ድቃስ ክጠልሞ ጀመረ ድቃስ ንኽወስዶ ዝደለየ ምኽንያት ኣብቲ ፋርማሲ ዝዓደጎል መደቀሲ ከኒና ውሒጡ ስለ ዝነበረ እዩ ድቃስ ድማ ሰዓሩ ካልቪን ከተስኦ እንተፈተነውን ክሰምዑ ኣይከኣለን ንካልቪን ሓደ ነገር ትዝበሎ ኣሰልጣኒ ክለቦም ምምሳይ ከም ዘይፍቀድ ዝነግሮም ስእሊ ኣብ ኣእምርኡ መፅኦ ካልቪን መኪና ክዝውራ ይኹን ዝኾነ ክፍትና ኣምር ዝበሃል ከም ዘይብሉ እንተኾነ ግን ኣማራፂ ስለ ዘይነበሮ እናጋጨወ ሕጋ ኣልቦ እናዘወረ ናብ መደቀሲኦም በጽሑ ብድሕሪዚ ጸወታ ተጻዊቶም ብዓወት ፈጺሞም ድሕሪ ጸወታ ናብ ሃገሮም እናተመልሱ ትሬሲን ካልቪን በቲ ናይቲ ማል ምሸት ዝገበሮ ኣዝዩ ኣመስገኖም ምክንያቱ ኣብ ሰዓቶም እንተዘይርከቡ ነይሮም ካፍታ ጋንታ ክስጎጉ ከም ዝኽእሉ ከም ዝነበሩን ስለ ዝፈለጠ ደስ እናበሉ ድማ ብኽፉት ገጽ ኣመስገኖም ብድሕሪዚ ካልቪን ናብ መዕቆብ ዘኽተማት ከደ ብዙሓት ሰባት ድማ ንካልቪን ክወስዱ ኣባል ስድራቤቶም ድማ ክገብርዎ መፁ ቅድሚ ሕጂ እውን መፂኦም ዘይፈልጡ ሰባት ተመልከቶሞ ዝሃበበን ዝተፈልጠን ሰብ ምዃኑ ዘከረ ነቶም ንኸኣሊዎን ክወዝዎን ዝመፁ ሰባት ድማ ምስኦም ንምኻድ ኣበየ ንኩሎም ድማ ይመልሶም ነበር ካብ ወፂኡ ናብ ትሬሲ ክዕልል ይኸይድ ተራኺቦም ድማ እናዓለሉ ኣብ መንጎ ዕላሎም ከለዉ ኣብ ሓደ መንደቕ ዝተሰኣለ ስእሊ ይርእዩ ተንሲኦም ድማ ብቐለም ክጻወቱ ይጅመሩ እፉ ድማ ነቲ ጸወታ ይሕወሶ ህጋማጦሉ ድማ ይጅምሩ ንጽባሒቱ ካልቪን ሓደ ሰብ ሒዞ ናብ ትሬሲ ኸደ እቲ ሰብ ድማ ኣቦኡ ትሬሲ ነበረ ትሬሲ ሓሪቑ ድማ ንካልቪን ከምኡ ክገብር ከም ዘይነበሮ ነገሮ ምክንያቱ ወላዱ ትሬሲ ምዃኑ መረጋገፂ ኣቦነት ስለ ዘይብሉ ብምባል ካልእ መዓልቲ ኣዝዩ ዝበለጸ ነገር ክዕሎ ምዃኑ ተፋኒዎ ንገጹ ኸደ ካልቪን ጋንቱ ትጻወት ነበረት እንተኾነ ግን ንሱን ትሬሲን ዓርኩ ሓሚሞም ስለ ዝነበሩ ክጻወቱ ኣይከኣሉን ጋንቶኦም ድማ ተሰዓረት ኣሰልጣኒኦም ብቁጡር ሕርቃን ኩሉ ማጓዕባዓሉ ሙሉእ ብሙሉእ ግን ኣይተረፉን ሓንቲ ጸወታ ተሪፋቶም ነበረት ተተዓደል ብምህላዋ ድማ ኩሎም ሕጉሳት ነበሩ ምክንያቱ ካብ ጸወታ ገና ስለ ዘይተኣልዩ ብድሕሪዚ ካልቪን ናብ መዕቆብ ዘኽተማት ይኸይድ እሞ እቲ ካብ ጸላእትኻ ክድሕነካ ኢሉ ቃል ዝኣተወሉ ሓደስቲ ጫማ ዓዲጉ ይጽበዮ ነበረ ጫማኻ ብጣዕሚ ስለ ዝኣረገ እንካዚ ኢሉ ድማ ሃቦ ካልቪን ድማ ይቕበሎ ሓደገኛ ጫማ ድማ
ንሞርፊ ከም ህያብ ይህቦ ካልቪን ድማ ጫምኡ ለቢሱ ናብ ፀወታ ይኣቱ እንትኾነ ግን ወላ ሓንቲ ሸቶ ክቁፅር ኣይከኣልን ኩሉ ነገር ድማ ድንግርግር ይብሎ ብድሕሪኡ ናብ ገዝኡ ምስ ከደ ገቦ ኮይኑ ስእሊ ንያዲኡ ይርኢ ነበረ ተቐዲሙ ንካልቪን ጫማ ዝሃቦ መንእሰይ ናብ ሞርፊ ብምኻድ እቲ ጫማ ኣበይ ከም ዝገብሮ ይሓቶ ሞርፊ ግን ክነግሮ ኣይከኣልን ብሓይሊ ከገድዶ ምስ ጀመረ ግን እቲ ጫማ ይህቦ እቲ ሰብኣይ ድማ ንካልቪን ክሳብ ሕጂ ጽቡቕ ዝገብረሉ ዝነበረ ካብ ልቡ ንጽቡቕ ሓሲቡን ሓሊሉን ዘይኮነ እዚ ክፉእ ነገር ንኽገብር ስለ ዝደለየ እዩ ነይሩ ካብኡ እቲ ጫማ ናይ ካልቪን ምስ ወሰደ ናብ ዕርክቱ ብምኻድ ናይ ካልቪን ጋንታ ከምእትሰዓር ብምባል $100,000 ገንዘብ ኣትሓዘ እቶም ዕርክቱ ድማ ናይ ካልቪን ጋንታ ክትዕወት ብምባል ነግፈረክ ከይበሉ ገንዘቦም ኣትሓዙ ኣብ ተመሳሳሊ ሰዓት ትሬሲን ምስ ኣቦኡ ክረዳድኡ ይፍትኑ ነበሩ ትሬሲን ናይ ፀወታ ግዜ ይቀራርብ ስለ ዝነበረ ሎሚ ጽቡቕ ተፃዊትና ክንስዕር ኢና ዋንጫ ድማ ክንወስዳይና ኢሉ ይዕልል ነበረ ፀወታ ንኽጅመር 20 ደቂቕ ጥራይ ተሪፉ ኣሎ ኣብ ሰዓት እዚ ካልቪን ንሞርፊ ዓርኩ ጫምኡ ከምፅኣሉ ይነግሮ ሞርፊ ግን ኣገዲዶም ከም ዝወሰዱሉ እቲ ጫማ ይነግሮ ካልቪን ሓዲጎ ድማ ናብቲ ምእለይ ዘኽታማት እናጎየ ይኽደ 4 መንእስያት ድማ ኣውፅንሕዎ እቲ ጫማ ኣበይ ከም ዝሓብዎ ድማ ሓተቶም ምዝራብ ድማ ኣበዩ ዘይተጸበይዎ ኦክስ ሓሳቡ ይቕይር ክሳብ ሕጂ ዝገበሮ ዝነበረ ጥቕሚ ዘይብሉ ምዃኑ ከም እተኣመነ ይነግሮ ካብኡ እንዳሓር እቲ ጫማ ተረኽበ ካብቲ ተሓቢኡሉ ዝነበረ ቦታ ድማ ኣውፅኡ ሃቦ ካብኡ እንዳሓር ድማ ካልቪን ናይ መከላኸሊ ርእሲ ካስኮ ገይሩ ብጉያ ብብሽክለታ ናብ ፀወትኡ ተመልሰ እቲ ጸላእ ካልቪን ድማ ብቕጽበት ናብ ዓርኩ ብምድዋል ጫማ ከም ዝወሰዶ ዓርኩ ድማ ብጉያ መኪንኡ ኣልዒሉ ናፍቲ ፀወታ ሜዳ ቀዲሙ ጸኒሑ ይዓቅቶ ግን ካልቪን ወላ ሓደ ከይፈርሐ ተሰቂልዋን ዝነበረት ሳይክል ሰንዲዩ ናብ ፀወትኡ እናጎየ ኣተወ ኩሉ ሰብ ድማ እናጣቕዐ ተቐበሎ ፀወታ ይጅመር በዚ ምስእ ፀወታ ድማ ብዙሕ ሸቶታት ይቕፅሩ ኣብ መንጎ ግን ዘይተጸበይዎ ነገር ተኸስተ ኣብ መንጎ ፀወታ ባእሲ ይፍጠር ናይ ካልቪን ጫማ ድማ ይቕለጥ ካልቪን ንትሬሲን ፀዊዑ ሓደ ሚስጥር ይነግሮ ክሳብ ሕጂ ዝነበሮ ናቱ ብቕዓት ክእለትን ናይ ባስኬትቦል እተን ጫማ ምዃነን ሚስጥር ነገሩ ሕጂ ግን እዘን ጫማ ስለ ዝተቐደዳ ክንሰዓር ኢና ኢሉ ይዕልሎ ትሬሲን ድማ ከምኡ ዝበሃል ነገር የለን እዚ ባዕልኻ ብኣእምሮኻ ዘእተኸያን ዝቐረፅክያን ነገር ይብሎ ዝኾነ ዓይነት ጫማ ሓይሊ ይኹን ዓቕሚ ከም ዘይብሉ ድማ ነገሩ ስለዚ ካልእ ጫማ ገይሩ ፀወቱ ቅፅል ይምዕዶ ካልቪን ድማ ሕራይሉ ፀወቱ ይቕፅል እዚ ከምዚ ዓይነት ሓሳባት ስቂሉ ዝተፈጥረ ፀገም እምበር ኣብ ጫማ ወላ ሓደ ፀገም ከም ዘይነበረ ካብኡ እንዳሓር ካልቪን ክርዳእ ካለ ደስ ብዘብል ኩነታት ድማ እቲ ፀወታ ብዓወት ጋንታ ናይ ካልቪን ተፈጸመ እታ ዓባይ ክለብ ናይ ካልቪን ጋንታ ድማ ሓድሽ ኮንትራት ከተፈርሞ ዕድል ከፈተት ካብኡ እንዳሓር ናብ መዕቆቢ ህፃናት ምስ ተመልሰ ካልቪን ኦክስን ኣዝዮም ይዕርኩ ትሬሲ ከዓ እናመፀ ይከታተሎ ነበረ ድሕሪ እዚ ትሬሲ ንካልቪንን ሞርፊን ሓደ ሕቶ ኣቕርበሎ ምስኡ ኣብ ስድራ ቤቱ ከም ቤተሰቡ ኮይኖም ንኽነብሩ ሕቶ ኣቕርበሎ ንሶም ድማ ብሓሳቡ ሕጉሳት ኮይኖም ይቕበልዎ ብጣዕሚ ደስ ዘብል ቤተሰብ ኮይኖም ድማ ህይወቶም ብጽቡቕ ክሕልፉ ጀመሩ ፊልም ላይክ ማይክ በዚ ተፈጸመት ክቡራት ተኸታተልትና ፈቲኹማ ክትኮኑ ተስፋ እናገበርና ቀጻሊ መታን ክትከታተሉና ሳብስክራይብ ግበሩ ነዚ ቪድዮ ድማ ሼር ላይክ ኣይትረስዑ ንዘለኩም መሃናፅር ርእይቶ ድማ መታን ክንእረመሉ ኮመንት ኣቐምጡልና ኣብ ካልእ ቪድዮ ክሳብ ንራኸብ ሰላም ወሰናይ ንዓኹም